ክቡራት ተኸታተልቲ ፍሬ ፕሮዳክሽንስ፣ ከመይ ቀኒኹም? ደሓን ዶ ኣለኹም? ሎሚ ድማ በዛ መዓልቲ ልደት እዚኣ ፍሉይ መደብ ሒዘልኩም መጺአ ኣለኹ። ብርግጽ ንኹልኹም ርሑስ በዓል ልደት ይኹነልኩም ክብል ደስ ይብለኒ። ካብ ውሽጢ ልቢ ናይ ሓቂ ርሑስ በዓል ልደት ይግበረልና። ምናልባት እዛ ልደት እዚኣ ካብ ካልኦት ልደታት ዝተፈለየት ኣበዓዕላ ነብዕላ ንኸውን። ምኽንያቱ ካልእ ግዜ ምስ ቤተሰብ ሰሓቕ ጸወታ ዘለዎ ይኸውን። እዚኣ ግና ምናልባት መብዛሕትና ብሰሪ ኮሮና ኣብቲ ዘለናዮ ቦታ ጥራይ በይንና ምስ ውሑዳት ቤተሰብ ኮይንና ነሕልፋ ንኸውን። እንተኾነ እውን ከምቲ ንደቅና እንብሎም፣ እንታይ ህያብ ከም ተዋህበካ ወይ ከም ተዋህበኪ ዘይኮነስ፣ ትርጉም ልደት ክትፈልጢ ኣለኪ፣ ክትፈልጥ ኣለካ እንብሎም፣ ንሕና እውን ምስ መን ከም ዘሕለፍናዮ ዘይኮነስ፣ ኣበይ ኣለና ዘይኮነስ፣ ብኸመይ ኩነታት ኢና ሕጂ ዘለና ዘይኮነስ፣ ንየሱስ ክርስቶስ ምውላዱ ደስ ኢሉና ከነብዕሎ ይግብኣና። ኣብ መጽሓፍ ቅዱስ ካብቲ ዛንታ ናይ የሱስ ክርስቶስ ምውላድ ተጻሒፉሉ ዘሎ፣ ካብ ወንጌል ሉቃስ ብዛዕባ ክልተ ኣርእስቲ ክዛረብ ደስ ይብለኒ። ኣሕጽር ኣቢለ ከካፍለኩም እየ ብዛዕባ እዚ ሓሳብ እዚ። ምናልባት መብዛሕትና ዓመት ዓመት ሰሚዕናዮ ንኸውን፣ ግን ቅድሚ ሕጂ ከም ዘይሰማዕናዮ ልብና ከፊትና ንእግዚኣብሔር ክዛረበና እንተ ተጸቢና፣ እግዚኣብሔር ገለ ክብለና ይኽእል እዩ። ከም ንፈልጦ፣ ገብርኤል ከይዱ ንማርያም ኣበሲርዋ። ወዲ ክትወልዲ ኢኺ ኢልዋ። ንሳ ድማ፣ እሞ እዚ ደኣ ሰብኣይ ከይፈለጥኩስ ከመይ ኢሉ እዩ ዝኸውን? ኢላቶ ይብል። እቲ መልኣኽ ከኣ መሊሱ፣ መንፈስ ቅዱስ ክወርደኪ፣ ሓይሊ ልዑል እውን ከጽልለኪ እዩ። ስለዚ ኸኣ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እንሆ ኤልሳቤጥ እታ ዘመድኪ ኸኣ ንኣምላኽ ዝሰኣኖ ነገር ስለ ዘየልቦ፣ ንኣምላኽ ዝሰኣኖ ነገር ስለ ዘየልቦ፣ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከኣ፣ እኔኹ ኣነ ባርያ እግዚኣብሔር፣ ከምቲ ዘረባኻ ይኹነለይ በለት። እቲ መልኣኽ ከኣ ካብኣ ሓለፈ ኢሉ ይቕጽል። ንእግዚኣብሔር ዝሰኣኖ ነገር ከም ዘየልቦ ይነግራ ኣሎ። እዚ ማለት እቲ ኦምኒፖተንት ዝበሃል ኩሉ ክገብር ዝኽእል ኣምላኽ ምዃኑ፣ ምንም ዘይጨንቆ፣ እቲ ንዓና ከቢድ ዝኾነ ነገር ንዕኡ ግና ቀሊል፣ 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 ቀሊል ዝኾነ እግዚኣብሔር ከም ዘሎ ነጊርዋ። ድሕሪ እዚ ማርያም፣ በቲ ቅነ እቲ ኸኣ ማርያም ተንስአት፣ ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸኣ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት፣ እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መልኣ። ብዓብዪ ድምፂ እውን ዓው ኢላ በለት። ስምዑ እሞ፣ ብዓብዪ ድምፂ ዓው ኢላ በለት። መንፈስ ቅዱስ ምስ መልኣ ትዛረቦ ቃል እዩ እዚ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኣደ ጐይታይ ናባይ ክትመጽእኸ እዚ ካበይ ኮነለይ? ብዛዕባ ኤልሳቤጥ እየ ሓንቲ ክዛረብ ደልየ። እቲ ብስራት ምስ ነገራ ንማርያም ከረጋግጸላ ከሎ፣ 6 ወርሒ ኮይኑ ኣሎ ኤልሳቤጥ እታ ዘመድኪ ነፍሰ ጾር ካብ ክትኸውን። ምኽንያቱ ንእግዚኣብሔር ዝሰኣኖ ነገር ስለ ዘየሎ። ኣሕዋተይ፣ ሓንሳብ ንእግዚኣብሔር ክንሓስቦ ከለና፣ ከምዚ ጨሓም ሰብኣይ፣ ከምዚ ገለ እንዲና ንሓስቦ፣ ንሱ ሰብኣይ ድሩት እዩ። እግዚኣብሔር ግን ከምኡ ኣይኮነን። እግዚኣብሔር ዝኸብዶ ነገር የልቦን። እግዚኣብሔር ጨኒቑኒ ዝብሎ ነገር የልቦን። እግዚኣብሔር እግዚኣብሔር እዩ። እዚ ድሕሪ ምባላ፣ ከምዚ ምስ ኣበሰራ ጎያ እያ ናብ ይሁዳ ኸይዳ። ኣብኡ ናብ ኤልሳቤጥ ገዝኣ ምስ ኣተወት፣ ገና ድምፂ ሰላምታኣ ምስ ሰምዐት ይብል፣ እቲ ህፃን ኣብ ከርሳ ተሰራሰረ። መንፈስ ቅዱስ መሊእዋ ዘሎ ማርያም፣ ኣጽሊሉላ ዘሎ ማርያም ምስ መጸት፣ ኣብ ውሽጢ ኤልሳቤጥ ድማ ዝሰርሖ ነገር ነይርዎ። ሽዑ ሽዑ መንፈስ ቅዱስ ከም ዝመልኣ ይነግረና። እዚ ማይንድ ዩ፣ ንሕሰብ፣ ኣብ ብሉይ ኪዳን ዝኾነ ታሪኽ እዩ። ምኽንያቱ ኣብ ሓድሽ ኪዳን የሱስ ክርስቶስ ድሕሪ ምትንስኡ መንፈስ ቅዱስ ማሕደር ከም ምዃንና ርግጽ እዩ። ኣብ ብሉይ ኪዳን ማርያም ናብ ኤልሳቤጥ ክትከይድ ከላ፣ ኤልሳቤጥ መንፈስ ቅዱስ ከም ዝመልኣ ቃል ኣምላኽ ይነግረና። ድሕሪ እዚ እንታይ እያ ኢላ? ንስኺ ኣደ ጎይታይ ናባይ ክትመጽእ እዚ ካበይ ኮነለይ? ኣብ ውሽጥኺ ዘሎ፣ ኣብ ማህፀንኪ ዘሎ ጎይታ እዩ። ጎይታ እዩ። እረ ናይ ጎይቶት ጎይታ እዩ። ንስኺ ናባይ ክትመጽእሲ ከመይ ኢሉ ኮነለይ? ብዕድመ እንተኾነ ኤልሳቤጥ ካብ ማርያም ስለ እትዓቢ፣ ማርያም እያ ንኤልሳቤጥ ከተኽብራ ዝግብኣ። ኣብዚ ግን እቲ ዓብዪ ዝኾነ፣ እቲ ንኹሉ ዝፈጠረ ጎይታ ኣብ ውሽጢ ማህፀን ማርያም ስለ ዝረኣየቶ፣ ንስኽስ ናባይ ክትመጺ ከመይ ኢሉ ኮነለይ ኢላ። ምኽንያቱ ንስኺ ኣደ ጎይታይ ኢኺ። ኣብዚ ከነስምረሉ ድደሊ ሓሳብ፣ ገና ዘይተወልደ ኣብ ማህፀን ዘሎ ቆልዓ ጎይታ ምዃኑ ክትርኢ ክኢላ ወይ ኣረኣእያ። እቲ ትሪኦ ከመይ ወሳናይ እዩ ኣሕዋተይ። መንፈስ ቅዱስ ስለ ዝመልኣ ክትሪኦ ክላሲ ቅድሚ ሕጂ ሪኣቶ ዘይትፈልጥ ነገር እሞ እኮ ድነገራ ሰብ የለን። ብውሽጢ ብመንፈሳ ግን ዝተረዳእቶ ሓቂ ኣሎ። ብመንፈሳ ግን ተረዳእቶ ነገር ኣሎ። ምኽንያቱ መንፈስ ቅዱስ መልኣ። እቲ ኣብ ማርያም ዘሎ መንፈስ ሕጂ ኣብ ኤልሳቤጥ ምስ ኮነ፣ ኣብ ማእኸል ክልቲኤን ገለ ነገር ምስ ተፈጥረ፣ ንስኺ ኣደ ጎይታይ ኢኺ ኢላ። ድሕሪ እዚ ዛንታ እዚ ማርያም ከም ዝተመልሰት ንዓዳ፣ ብግዜኡ ድማ ንየሱስ ክርስቶስ ወዳ ከም ዝወለደቶ፣ እዚ ኩሉ ዛንታ ንፈልጦ ኢና። ድሓር ኣብ ምዕራፍ 2 ቁጽሪ 21፣ ከምቲ ሕጊ ሙሴ መዓልቲ ምንጽሆም ምስ መልአ፣ ክልቲኦም ሒዞምዎ ናብ ኢየሩሳሌም ከይዶም። ኣብኡ ድማ ኣዝዩ ድገርመኒ ሽማግለ ሰብኣይ ነይሩ። ብዛዕባ እዚ ሰብኣይ እዚ ድማ እየ ካልኣይ ከልዕል ደልየ። ከምዚ ይብል፣ እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ብዛዕባ እዚ መንፈስ ቅዱስ ክንሓስብ ደልየ ኣለኹ። ኣብ ኤልሳቤጥ ከም ዝሓደረ ኣንቢብና፣ ኣብዚ ድማ መንፈስ ቅዱስ ከም ዝነበሮ ነዚ ሰብኣይ እዚ፣ ነዚ ሽማግሌ ሰብኣይ ነንብብ ኣለና። እዚ ጻድቕ ሰብኣይ ስምዖን መንፈስ ቅዱስ ነበሮ። ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። እቲ ዘለዎ መንፈስ ነጊርዎ ነይሩ፣ ኣረጋጊጹ። እንታይ ኢሉ? እቲ ቅቡእ እግዚኣብሔር፣ እቲ መሲህ፣ ማለት እቲ ክርስቶስ ብዓይኑ ከይረኣዮ ከም ዘይመውት። ድሓር እንታይ ኢሉ? ብመንፈስ ከኣ ናብ ቤት መቕደስ መጸ። እቲ መንፈስ መሪሕዎ ሲ ኣብቲ ክልቲኦም ማርያምን ዮሴፍን ሒዞምዎ ድመጹ ነዚ ህፃን፣ ኣብኡ ንሱ ድማ መጺኡ፣ ብመንፈስ እዩ መጺኡ። ነቲ የሱስ ህፃን ወለዱ ከም ልማድ ሕጊ ክገብሩሉ ምስ ኣእተውዎ፣ ንሱ ድማ ኣብ ኢዱ ሓቆፎ እዩ። ንኣምላኽ እውን ኣመስገነ እሞ፣ "ዎ ጎይታይ፣ ነቲ ንምብራህ ኣህዛብ ብርሃን፣ ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። እዚ ዝገርም ኣዘራርባ እዩ። ብመንፈስ ቅዱስ ተመሪሑ መጺኡ። መንፈስ ቅዱስ ዘለዎ ሰብኣይ፣ ኣረጊት ሰብኣይ፣ ኣዒንቱ ዳርጋ ደቂቐን ዘለዋ፣ ዳርጋ ዘየሎ ዓይነት፣ ብጣዕሚ ኣረጊት ሽማግለ፣ ናብ ሞት ዝቐረበ፣ ግና መሲሕ ከይረኣየ ከም ዘይመውት ዝፈለጠ፣ ብመንፈስ ቅዱስ ተመሪሑ ኣብቲ ቤት መቕደስ ከደ። ክኸይድ ከሎ ማርያምን ዮሴፍን ነቲ ሕፃን ሒዞም መፁ። እሱ ድማ ኣብኡ ረኺብዎ። ሓር ንየሱስ ክርስቶስ ሓቒፍዎ። ንየሱስ ክርስቶስ ሓቒፉ ሲ እዩ ድብል ዘሎ። "ዎ ጎይታይ" ኢሉ ንእግዚኣብሔር እዩ ዝዛረብ ዘሎ። ነቲ ንምብራህ ኣህዛብ ብርሃን ዝኾነ፣ ብርሃን ዝኾነ፣ ነቲ ኣብ ጸልማት ዘሎ ህዝቢ ሲ ብርሃን ዝኾነ የሱስ፣ ንሱ ንህዝብታቱ እስራኤል ክብረቶም ዝኾነ፣ ንዑ ከምኡ ምእንቲ ክኸውን ድማ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣዮኦ፣ ድሕሪ ሕጂ ንባርያኻ ብሰላም ተፋንዎ ኢሉ። ካልእ ሰብ ክሪኦ ከሎ ተራ ሕፃን ይመስል ይኸውን። ስምዖን ክሪኦ ከሎ ግና በቲ ዒንቱ ዝሪኦ ዘሎ ግና ምድሓን እስራኤል ብርሃን እቲ መሲህ ምዃኑ፣ መድሓኒ ምዃኑ፣ ንሱ እቲ ክርስቶስ ትቕቡእ ምዃኑ ይርኢ ኣሎ። ኣሕዋተይ፣ ከምዚ ክትርኢ ዝገብረካ፣ ከምዚ ክትርኢ ዝሕግዘካ መንፈስ ቅዱስ ጥራይ እዩ። መንፈስ ቅዱስ እንድሕር ዓይንትኻ ዘይከፊቱልካ ክትርኢ ትኽእል ኢኻ። ምኽንያቱ እመኑኒ፣ ኣሽሓት ሰባት ነዚ ህፃን እዚ ይርእይዎ ኣለዉ። ክርእይዎ ከለዉ ግን ከም ሓደ ህፃን እዮም ዝርእይዎ። እቲ መንፈስ ቅዱስ ኣዒንቱ ዝኸፈተሉ ግን ብርሃን እስራኤል ምዃኑ፣ ክብረት እስራኤል ምዃኑ፣ እግዚኣብሔር ካብ ሰማያት ዝሰደዶ ምዃኑ፣ ኣምላኽ ምሳና መጺኡ ከም ዘሎ፣ ምድሓን እስራኤል ዝረኣየ ምዃኑ ዝገርም እዩ። እንታይ ዓይነት ኣረኣእያ እዩ? ብሓቂ ምርኣይ ዝብል ጉዳይ ብተኸታታሊ ኣጽንዖ ኣለኹ ኣብ መጽሓፍ ቅዱስ። ብዛዕባ ኣዒንቲ፣ ብዛዕባ ምርኣይ ተኸታታሊ ተዋስኦም ብእንግሊዝ ካብ ድመጽ ዘሎ ሰሙን ጀሚርና ከነተሓላልፍ ኢና። እንርኢ ኣዒንቲ ስለ ዘለና ጥራይ ኣይኮነን። እንርኢ ምስ ኣዒንትና ብርሃን ከኣ ስለ ዘሎ እዩ። ግብ ዝበለ ጸልማት እንድሕር ኮይኑ ወላ ኣዒንትና ሃልዩ ክንርኢ ንኽእል ኢና። ኣዒንትና ድማ ጥዑያት እንተ ደኣ ዘይኮይነን ክንርኢ ንኽእል ኢና፣ ወላ ብርሃን እንተሎ። ስለዚ ብርሃን የድልየና፣ ጥዑያት ኣዒንቲ ድማ የድልያና። ኣሕዋተይ፣ ነዚ መድሓኒ እዚ ኣዒንትኻ እንድሕር ዘይተኸፊቱ፣ እቲ ብርሃን እንተ ደኣ ዘይተገሊጹልካ ክትሪኦ ትኽእል ኢኻ። እምበር ንሱ፣ እቲ ብርሃን ንሱ እዩ። ሎም መዓልቲ ህያብና ካልእ ነገር ክኸውን ተስፋ ይግበር። ህያብና ብዛዕባ ልደት ክንሓስብ ከለና ሎሚ እንሓስቦ እቲ መድሓኒ ዝኾነ፣ እቲ ዝዓበየ ህያብ ተዋህበና የሱስ ክርስቶስ እዩ። ናይዞም ክልተ ሰባት ታሪኽ ክንርኢ ከለና፣ ኤልሳቤጥ እንተኾነት መንፈስ ቅዱስ ምስ መልኣ፣ ህፃን ገና ዘይተወልደ ኣብ ማህፀን ዘሎ ጎይታይ ኢላቶ። ስምዖን ድማ እንሪኦ ዘለና ንኻልእ ሰብ ህፃን ዝመስል፣ ንዑ ግና ሓቒፉ፣ ሕቑፍ ሓቒፉ ሲ፣ እዝስ እቲ መሲሕ እዩ፣ እዚ እቲ ብርሃን እዩ፣ እዚ እቲ ምድሓና ንጽበዮ እዩ ኢሉ ርእዮ። ብኸምዚ ርኢኻዮ ዶ ትህሉ ሓወይ? ኣበይ ናይ ቤተ ክርስቲያን ምኻድና ኣይኮነን ዘገድስ፣ ግንሲ ናይ ሓቂ ነቲ ቃል ኣምላኽ ኣንቢብናዮስ ይርድኣና ዶ? ውሽጥና ዝትንክፎ ነገር ኣሎ ዶ? መንፈስ ቅዱስ ኣሎና ዶ? መንፈስ ቅዱስ ምስ ዝህልወካ ኢኻ ከተንብብ ከለኻ እውን ክርድኣካ ዝኽእል። እንተዘይኮይኑ ከም ኖርማል መጽሓፍ እዩ ዝውን። ንየሱስ ክርስቶስ ኣምላኽ ምዃኑ ክርድኣና ዝኽእል መንፈስ ቅዱስ ምስ ዝህልወና ጥራይ እዩ። ሓደ ሓደ ግዜ በቲ ዝዓበናሉ ጥራይ ንኸይድ እሞ ከምዚ ንፈልጥ ይመስለና። ፈልጦ እንዴት መጽሓፍ ቅዱስ ዓበየሉ እንዴ ንብል። ናይ ባዕለይ ዶ ኣብነት ክነግረኩም? ሕጅስ ነዊሕ እዋን ኮይኑ ግን ሓደ ሰብኣይ መጽሓፍ ቅዱስ ክምህረኒ ደልዩ ሲ ኣብ ትንቢት ሃጌ ከምዚ ይብል ክብል ከሎ፣ ሃጌ ኢልና ንሓስቦ ሃገረ ሰብ ንዝብል ቃል ስለ ዝነበረ፣ ሃጌ ዝበሃል ኣብ መጽሓፍ ቅዱስ የለን ኢለ ካታዕ እዝከረኒ። ድሓር ግንጽል ግንጽል ኣቢሉ ትንቢት ሃጌ እንህለ ኢሉ። ቅድሚኡ ሲ ከምዚ መጽሓፍ ቅዱስ ኣፈልጦ እንዴ? ግን ብሓቂ ዶ ክዛረብ? ባዕለይ ሲ ገንጺለ ኣንቢበ ኣስተውዒለዮ ኣይፈልጥን እየ። ካብ ካልእ መጽሓፍ ኣዝዩ ዝተፈለየ ክቡር ቃል ኣምላኽ ምዃኑ ተረዲኡኒ፣ ኮፍ ኢለ ከጽንዖ ኣይዝከረንን ቅድሚኡ። ሎም መዓልቲ ከምዚ ይዕድመኩም፣ በዚ ልደት ምኽንያት ጌርና። ከምቲ ንስምዖን ዓይኑ ተኸፊቱሉ ዝፈለጠ፣ ከምቲ ንኤልሳቤጥ ዓይና ተኸፊቱላ ዝፈለጠት፣ ነዚ መድሓኒ እዚ ክትፈልጥዎ ምእንቲ፣ ኣዒንትኹም ክኽፈት ምእንቲ፣ ነዚ ቃል ኣምላኽ ከተንብቡ፣ መንፈስ ቅዱስ ኣዒንተይ ክፈተለይ ክትብሉ ሓደራ ክብለኩም ደሊ። መንፈስ ቅዱስ ኣዒንትኻ ክኸፍተልካ ከሎ ይርድኣካ። እምበር እዚ መጽሓፍ ቅዱስ እውን ንባዕሉ እንተንበብካዮ ከይርድኣካ ይኽእል እዩ። ፍቑራትን ክቡራትን ኣሕዋት፣ እዚ ናይ ምውላዱ እዩ። ወላ ኣብቲ ጎይታ ክስቀል ከሎ ደይ ንዝክሮ። ሓደ ብየማኑ ነይሩ፣ ሓደ ብጸጋሙ ነይሩ። ኣየናይ ምዃኑ ኣይንፈልጥን። እቲ ብየማን ዝነበረ ድዩ ብጸጋም? እቲ ሓደ እንተ ደኣ ንጉስ ኮይንካ ደኣ ባዕልኻ ዘይተድሕን ነብስኻ ኢሉ የባጮሉ ነይሩ። ክልቲኦም እኮ ኣብ ስቓይ እዮም ዘለዉ ክልቲኦም። የሱስ ኣብ ማእኸል ሳልሳይ። እቲ ሓደ ግን ኣንታ ከመይ ኢልካ ከምዚ ትደፍር? ኣነን ንስኻን ብበደልና ኢና። ኣነን ንስኻን ይግብኣና እዩ። እሱ ግን ሓንቲ ዘይገበረ ጻድቕ ሰብ ድሓር ናብ የሱስ ግልጽ ኢሉ፣ "ኣብ መንግስትኻ ዘክረኒ።" እንታይ ይርእዩ? ኣይገርምን? መንግስቲ ዘለዎ ንጉስ ምዃኑ ርእዩ፣ ዙፋኑ ርእይዎ። ነቲ ኣብቲ መስቀል ዘሎ፣ ነቲ ዝሳቐ ዘሎ ከምኡ መንፈስ ቅዱስ ኣዒንትኻ እንተኸፊቱልካ ጥራይ ኢኻ ክትርኢ ትኽእል። በቃ ነቲ ሓደ ርእይዎ እንዶ፣ ነቲ ሓደ ስቕ ኢሉ ሓደ ገበነኛ እዩ፣ በቃ ይላግጸሉ ኣሎ። ነቲ ሓደ ግን ዙፋን ዘለዎ እንታይ ክብል ደልየ? ወላ ሓቒፍዎ ቆልዓ ከሎ ሓቒፉ መሲህ ምዃኑ፣ መድሓኒ ምዃኑ፣ ንሱ እቲ ኣምላኽ ምሳና ምዃኑ፣ ስጋ ለቢሱ ዝመጸ ምዃኑ ፈሊጡ። ምኽንያቱ መንፈስ ቅዱስ ዝመልኦ ሰብ ስለ ዝነበረ። ኤልሳቤጥ ገና ዘይተወልደ ኣብ ማህፀን ዘሎ፣ እንጂ ከመይ ዓይነት እያ ትርኢ ዘላ ኣይፈልጥን። ኣብ ማህፀን ዘሎ ቆልዓ ሪኣሲ ጎይታይ ክትብል በቂዓ፣ ኣደ ጎይታይ ናባይ ክትመጽኢ፣ እዝስ ካበይ ኮነለይ ኢላ። ዋላ እቶም ተረዲኡና እንብል፣ መጽሓፍ ቅዱስ እውን ንቕርብ ኣለና እንብል ሓቂ፣ ዝያዳ ንእግዚኣብሔር እናቕረብናዮ ክንከይድ ከለና፣ ዝያዳ እናረኣናዮ ክንከይድ ከለና፣ ኣዒንትና ዝያዳ እናተኸፍተ፣ እንዳተኸፍተ፣ እንዳተኸፍተ ኸይድ። እቲ ምርዳእና እናበዝሓልና ይኸይድ። ብዛዕባ እዚ ምድሪ ንኣሽቱ ነገራት እናረሳዕና፣ ብዛዕባ እቲ ሰማያዊ ጥራይ እናተመነና ንኸይድ። ምኽንያቱ ምስ እግዚኣብሔር እናቐረበ ክኸይድ ከሎ ሰብ እቲ ሰማያዊ ነገር እናለበሰ ስለ ዝኸይድ፣ ሃረርትኡ ሰማያዊ እናኾነ ጥራይ ይኸይድ። ስለዚ እዩ ጳውሎስ ነቶም ዝደሓኑ ሰባት እኳ ዝነበሩ ኣዒንቲ ልብኹም በሪሁ ይብሎም፣ ነቶም ሰብ ኤፌሶን። ብርግጽ ዝደሓኑ እዮም። ዝያዳ ግን ኣዒንቶም እንድሕር በሪሁ፣ ተስፋ ጽውዑ እንታይ ምዃኑ ክትፈልጡ፣ ትርስቱ እንታይ ምዃኑ ክትፈልጡ፣ እዚታት ትፈልጡ እልምን ኣለኹ ኢሉ። ኣሕዋተየ፣ ርሑስ በዓል ልደት ይግበረልኩም ንኹልኹም። ነቶም ፈጺምና ነዚ ነገር እዚ ቅድሚ ሕጂ ዘይሓዝናዮ፣ ኣብ መጽሓፍ ቅዱስ ህይወትና ዘይኣተወ፣ ዘይተተኽለ ሰብ፣ ምድሓን ንዝግብኣና ምድሓን መዓልቲ ኢሎም ክትኮነኩም እልምን ኣለኹ። ንምንታይ ኢኹም ምድሓን፣ ምድሓን ትብሉ? ትብሉ ትኾኑ። ኣየንበብናዮን ዲና ሕጂ? እንታይ ድዩ ኢሉ ስምዖን? ንእስራኤል ምድሓን ክኸውን ዝተለኣኸ የሱስ እዩ። ስለዚ ምድሓን ዝብል ቃል ኣብ መጽሓፍ ቅዱስ ብዙሕ ኣሎ። ምድሓን እንብል እንታይ እዩ? ካብ ክፉእ ነገር ኢኻ ትወጽእ። ስለዚ ካብ ናይ ዘለኣለም ጥፍኣት ክትወጹ ሎም መዓልቲ ምድሓን ዘይፈለጥኩም ሰብ ተደኣ ኣለኹም፣ ምናልባት ትፈልጥዎ ድመስለኩም፣ ከምቲ ኣነ ፈልጦ ድመስለኒ ዝነበረ ማለት እዩ። እዚ ደኣ ፈልጦ እንድየ እንብሎ፣ ግና ጽቡቕ ጌርና ዘይሓዝናዮ እንተ ኣለና ኣሕዋተየ፣ ክትሕዝዎ በዛ ናይ ልደት መዓልቲ እልምነኩም። እቶም ዝፈለጥናዮ ድማ፣ እረ ገና ናይ ምፍላጥ ምፍላጥ ኣሎ፣ ገና ናይ ኣዒንቲ ምኽፋት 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 ኣሎ። ናብ ዝበለጸ ደረጃ እንኣትወሉ ልደት ይኹነልና። ከም ስምዖን ኣዒንትና ኩሉ ናብቲ ሰማያዊ ነገር ተዝኸውን፣ ከም ኤልሳቤጥ ልብናን ሓሳብናን ኩሉ ብጎይታ እንተዝጥቕለል፣ መንፈስ ቅዱስ እንተዝመልኣና ከመይ ደስ ይብል። ምናልባት ግን ብገለ ከቢድ ነገር ትሓልፉ ሰባት እንተ ደኣ ኣለኹም፣ ሎም መዓልቲ ከምቲ ንኤልሳቤጥ ክነግራ ከሎ እቲ መልኣኽ ንእግዚኣብሔር ዝሰኣኖ እሞ ምንም የለን። ነቲ ኣምላኽ ዝሰኣኖ ዘየልቦ ናይ ሓቂ። ንእግዚኣብሔር ክትኣምንዎ እልምነኩም። እግዚኣብሔር ኣምላኽና ንሱ እቲ ኩሉ ዝኽእል ኤልሻዳይ ኣምላኽ እዩ። ምናልባት ሒሙኩም ዘለኹም እንተ ደኣ ኣለኹም፣ እቲ ንኤልሳቤጥ ተኣምራት ዝገበረላ ኣምላኽ ተኣምራት ክገብረልኩም ጸልዩ፣ ቅረብዎ። ምናልባት ብገለገለ መከራ ትሓልፉ እንተ ደኣ ኣለኹም፣ ኣጆኹም። ምንም ዝሰኣኖ ዘየብሉ እቲ ኩሉ ዝኽእል እግዚኣብሔር ምሳኹም እዩ። ወላ ኩሉ እንተተበላሸወ ኣምላኽ ምሳና እንተ ደኣ ኣሎ ይኣኽለና ዝበለ ኣብኡ እዩ እቲ ጉዳይ። ኣምላኽ ምሳና እዩ፣ ምኽንያቱ ንሱ ኣማኑኤልና እዩ። ኣማኑኤል፣ ኣምላኽ ምሳና። ኣምላኽ ምሳኻ እዩ ሓወይ፣ ኣጆኻ። ኣምላኽ ምሳኺ እዩ ሓፍተይ፣ ኣጆኺ። እቲ ንሓደ ወዲ እኳ ዝሃበና ካልእ ኩሉ ከመይ ደይህበና? ብሓቂ ተስፋና ዓብዪ እዩ። ምኽንያቱ እቲ ዝበለጸ፣ እቲ ዓበየ ህያብ ዝሃበና ንወዱ እዩ። ናብዚ ዓለም ክሰዶ ንክሞት እዩ ሰዲድዎ። ነዚ ካብ ሃበና፣ ኣማኑኤል ካብ ኮነልና፣ ኣጆኹም። እምበኣር ንኹልኻትኩም ርሑስ በዓል ልደት ይኹነልኩም። ኣምላኽ ይባርኽኩም።